መናእሰይ ከተማ ኣክሱም ኩስምን ንባብን ብዝብል ኣብ ማሕበራዊ ሚድያ ፌስቡክ ብዝሰርሕዎ ምልዓል ልዕሊ 3800 መጻሕፍቲ ኣተኣኻኺቦም ንኣብያተ ትምህርቲ እታ ከተማ ኣወፍዮም ኣለዉ። ኣፈወርቂ ገብረህይወት ተወሳኺ ኣለዎ። ማሕበራዊ ድሕረ ገጻት ስግኣትን ዕድልን ዓለምና ኮይኖም ኣለዉ። ብዝግባእ ተማሕዲሮም ሰሰናዩ እንትሕሰበሎም ጉዕዞ ዓለምና ኣፍጢኖም ናብ ዝሓሸ ብርኪ ናይ ምብጻሕ ዓቕሚ ኣለዎም። ብኣንጻሩ ከክፍኡ እንትስርሐሎም ድማ ሓይሊ ሚዛን ጥፍኣት ክዕብልል ብምግባር ከቢድ ጽዕንቶ ክፈጥሩ ከም ዝኽእሉ ተርእዮታት ይበራኸቱ ኣለዉ። ጠቒሶም ልዕሊ 3300 መጻሕፍቲ ንኣብያተ ትምህርቲ ከተማ ኣክሱም ዘከፋፈሉ መናእሰይ ናትናኤል ፍጹምን ይርጋ ገብረ መድሂንን ኩስምን ንባብን ዝብል መሪሕ ቃል ተጠቒሞም ካብ ዝተፈላለዩ ወገናት ዘተኣኻኸቦም ዝተፈላለዩ መጻሕፍቲ ኣብ በዓል ሕዳር ጽዮን ርኽክብ ገይሮምሉ ኣለዉ። እቲ ህዝብና ሃያብ እዩ። ክህብ ከሎ ፍሽኽ ዳበለ ሕጉስ ኢሉ ዝህብ እዩ። ከምዚ ዓይነት ህዝቢ ዳሃለና ንምንታይ ንምንባብ፣ ንምንታይ ክንዓቢ ከም ዘይከኣልና እዩ ሕጂ ክስታይ ዘብለናና። እቲ ቀንዲ ናይ ምንባብ ባህልና ብዙሕ ድኹም ስለ ዝነበረ እዩ። ስለዚ ናብ ሕድሕድ ቤት ትምህርታት መጽሓፍቲ ብምዕዳግ ብምብጻሕ ክንቅይሮ ንኽእል ኢና ዝብል ሓሳብ እዩ። ክነንብብ ከለና ኢና ክንፈጥር ንኽእል፣ ክነንብብ ከለና ጥራሕ ኢና ክንልወጥ ንኽእል። እዚ ድማ እዩ እዚ ደረጃ ወይ ከዓ ናብዚ ነገር እዚ ክንከይድ ደፋፊኡና ዘሎ። መጀመርታ ብስሩ ንፋውንዴሽን ላይብረሪ ከተማ ኣክሱም ኢና ሓሲብና ነርና። ነገር ግን እቲ ቤት ትምህርቲ እቲ ላይብረሪ ንሱ እኹል ዝኾነ መጽሓፍቲ ስለ ዘለዎ ናብ ምንታይ ኢና ኣቲና? እተን ቤት ትምህርትታት ዳህሲስና ሕጽረት እንድሕር ሃልዩ ነተን ቤት ትምህርትታት ኣሰባሲብና ካብ ትግራይ ብምሉእ ኢና ሰብሲብናዮ። እዚ ዘርእየካ እንታይ እዩ? እቲ ህዝቢ እውን ኣብ ከምዚ ዓይነት ነገራት ክሳተፍ ይደሊ እዩ፣ ክሕግዝ ዝደሊ እዩ። ነገር ግን ዘለዓዕል ከምዚ ዓይነት ምንቅስቃስ ገይሩ ክለዓል ዝኽእል ሓሳብ ዘመንጩ ሰብ ሕጽረት እኒኤ። ነዚ ሰናይ ተግባር እዞም መናእሰይ ብምስትውዓል ሓገዛት ዝገበረ ዩኒቨርሲቲ ኣክሱም እውን እዚ ወፍሪ ምትእኽኻብ መጽሓፍቲ ዕዉት ክኸውን ድጋፍ ከም ዝገበረሎም ዝገለጹ እቶም መናእሰይ፣ ቅድሚ ሕዚ እውን ኣብ ሽረ እንዳስላሴ ተመሳሳሊ ስራሕ ከም ዝሰርሑን ብቐጻሊ ኣብ ዝሰርሕዎም ስራሕቲ ባህሊ ንባብ ንምዕባይ ኩሉ ሕብረተሰብ እጃሙ ክዋጻእ ጸዊዖም። ምክትል ፕሬዚደንት ዩኒቨርሲቲ ኣክሱም ዶክተር ኪሮስ ጉዑሽ፣ ዩኒቨርሲቲ ኣክሱም ከምዚኦም ንዝበሉ ባህሊ ንባብ ዘዕብዩን ኣብ ምርግጋጽ ጽሬት ትምህርቲ እጃም ዘለዎም ተግባራትን ንምሕጋዝ ኣጠናኺሩ ከም ዝቕጽለሉ ገሊጾም። ድኽነት ክነወግድ እንድሕር ደኣ ኮይንና፣ እዚ ትውልዲ እዚ ጀግና ትውልዲ ክኸውን እንድሕር ደኣ ኮይኑ፣ ኣብዚ ወቕቲ እዚ ዘሎ ናይ ሃገርና ሕቶ፣ ናይ ክልልና ሕቶ ክምልስ ዝኽእል ትውልዲ ክኸውን ክኽእል ከሎ እዩ። ስለዚ ናይ ቀደም ዓበይቲ ኣሕዋትና ወለድና ጀጋኑ እዮም። እቲ ሽዑ ዝነበረ ሕቶ፣ ሃገራዊ ሕቶ፣ ብሄራዊ ሕቶ መሊሶም እዮም። ንዕኡ ንክምልሱ ናይ ሃይስኩል ትምህርቶም ኣቋሪጾም እዮም ከይዶም፣ ናይ ዩኒቨርሲቲ ትምህርቶም ኣቋሪጾም እዮም ከይዶም። ንሶም ብዘቋረጽዎ ትምህርቲ ኢና ናይ ትምህርቲ ዕድል ረኺብና ንምሃር ዘለና። ስለዚ እዚ ወለዶ እዚ ኣብ ድኽነት ክዘምት እንድሕር ደኣ ኮይኑ፣ እቲ ቀንዲ መሳርሕና ፍልጠትን ክእለትን እዩ። እቲ ሕዚ እውን ዝሓፅረና ዘሎ ፍልጠትን ክእለትን እዩ። እዘን ፍልጠትን ክእለትን ከዓ ካብ ንባብ እየን ዝመፃና። ንዕኡ ድጋፍ ንምግባር እዩ። ብቐፃልነት እውን እዚ ምስቶም ግዱሳት ኣካላት እንዳኾና ብቐፃልነት ጠናኽርና ንሰርሓሉ ስራሕ ይኸውን ማለት እዩ። ተምሃሮ ሰባ ላእከን ኤፍሬም መንገሻን ተግባር እዞም ግዱሳት መናእሰይ ብምንኣድ እዞም መፅሓፍቲ ተጠቒሞም ዓቕሞም ንምዕባይ ከም ዝሰርሕሉ ገሊፆም። እቲ ሕብረተሰብ ናይ ምንባብ ባህሊ ግን ብጣዕሚ ይዓቢ እዩ። እቲ ሃገር ግን ብጣዕሚ ናይ ንባብ ዝነበራ ፐርሰንት ብጣዕሚ ዝልውጥ እዩ። እዚስ ብጣዕሚ ዓብዪ ወነ እዩ ፈጢሩለይ ሕዚ ብወገነይ ማለት እዩ። መብዛሕትኡ ግዜ ኣብ ፌስቡክ ወይ ድማ ቃና እየ ዘሕልፎ ነይረ። ሕዚ ግን ናብ ትምህርቲ ገፅ ከብል ገይሩኒ እዩ።